ኣብ ህይወትካ ሓንሳብ ምሳበኸን ካዮም ደጊምካ ዘይትረኽቦም ነገራት ኣለዉ ምብኻነ ቋርጽ ቆጥብ ብዛዕባ ገንዘብ ኣይኮንኩን ዛረብ ዘለኹ ካብ ገንዘብ ወፃኢ ኣብ ህይወትካ ክትቆጥቦም ዝግባኣካ ኣገደስቲ ነገራት ኣለዉ ዕውታት ሰባት ንኽዕወቱ ካብ ዝሕግዞም ሚስጥራት እቲ ዝዓበየ እዩ ኣየባኽኑን እዮም የግዳስ ይቆጥቡ ሎሚ ብሉጽን ዕውትን ህይወት ንኽትመርሕ ክትቆጥቦም ዝግባኣካ ሰለስተ ወሰንቲ ነገራት ክንርኢና ነዚ ቪድዮ ላይክ ብምግባር ጀምሮ ክሳብ ሕጂ ኣባል ስድራቤትና እንተዘይኮንካ ድማ ሰብስክራይብ ብምግባር ኣባል ስድራቤትና ኹን ኣብ ህይወትካ ዕውት ንኽትከውን ካብቶም ክትቆጥቦም ዘለውካ ሰለስተ ነገራት እቲ ቀዳማይ ግዜ ምቁጣብ እዩ ሓደ ነገር ብብቁዕ ክህልወካ እንተደሊኻ ወይ እቶት ናይቲ ነገር ክትውስኽ ኣለካ ወይ ድማ ወጻኢታቱ ክትቀንስ ኣለካ ብዛዕባ ግዜ ክንዛረብ ከለና ግን እንታይ እኳ እንተገበርና ኣብ መዓልቲ ዘላትና 24 ሰዓታት ጥራያ ክንውስኸላ ስለዘይ ንኽእል እቲ እንኳ መማረፂና ዘላትና ግዜ ብግቡእ ክንጥቀመላ ጥራይ ግዜ ንምቁጣብ ክትገብሮ ዘለካ ነገራት ቀዳማይ ምስትዋና ናይ ህይወትካ ዕላማ ብዝሰማማዕ ብፕላን ምምራሕ እዩ አንጊህና ተሲእና ህይወት ዘምጻተልና ኩሉን እናተኣናገድና ክንነብር እንተደሊና ግዜና ብግቡእ ክንጥቀም ኣይንኽእልን ስለዚ በብዓመቱን በብወርሑን በብሰሙኑን ክትገብሮም እትደልዮም ወሰንቲ ነገራት ብምውጣን መዓልትኻ ብኦም ክትመርሕ ኣገዳሲ እዩ ካልኣይ ነቲ ኣገዳሲ ነገር ቅድሚያ ምሃብ መዓልታዊ ክልተ ምርጫታት ይመጹኻ እቲ እትደልዮ ነገርን እቲ ዘድልየካ ነገርን እቲ እትደልዮ ነገራት ንግዚኣዊ ወንዚፍካ ቅድም ቀዳድም ነቲ ብሓቂ ዘድልየካ ነገር ክትሰርሕ ምኻል ዓቢ ጥበብ እዩ ስለዚ መዓልታዊ መደብና ክንህንጽጽ ከለና ነቲ ኣገዳሲ ዝኾነ ነገር ቅድሚያ ንሃቦ ሳልሳይ ግዜ ዝበልዑ ነገራት ምውጋድ ምስ ግዜ ዘባኽኑ ሰባት ምሕላፍ ምውላፍ ማሕበራዊ ሚድያን ተመሳሰልቲ ኩነታትን ግዜኻ ዝሰርቁ ስለዝኾኑ ብጥበብን ብሚዛናውነትን ክትቆጻጸሮም ይግባእ ነዞም ኣብ ላዕሊ ዝተጠቐሱ ሰለስተ ነጥብታት ብምትግባር ግዜኻ ክትቆጥብ ከለኻ እዚ ልምምድ እዚ ካብ ካልኦት ሰባት ንላዕሊ ዓበይቲ ነገራት ክትሰርሕ ከም ትኽእል ይገብረካ ግዜ ምቁጣብ ማለት ድማ ልክዕ እዩ ካብቶም ክትቆጥቦም ዘለውና ነገራት እቲ ካልኣይ ስምዒትካ ምቁጣብ እዩ ብዙሓት ሰባት ስምዒት ክቆጠብ ዝኽእል ኣይመስሎምን እንተኾነ ግን ምስቲ መዓልታዊ ዘጋጥመካ ኩነታት ስምዒታዊ ዓቕምካ ክመጣጠን እንተዘይኽኢሉ ስምዒትካ ይባኽን ኣሎ ማለት እዩ ናይዚ ምልክታት ድማ ናይ ውሽጢ ድኻም ንጽባሕ ንምቅጣም ድሌት ምስኣን ጭንቀትን ተመሳሰልቲ ስምዒታትን እዮም ስምዒትካ ንምቁጣብ ክትገብሮ ዘለካ ነገራት እቲ ቀዳማይ ክትሓድጎ ዝግባኣካ ነገር ፈሊኻ ምሕዳግ እዩ ኣገደስቲ ዘይኮኑ ሰባትን ኩነታትን ሓዲግካዮም ዘወር እንተዘይልካ ኣብ መወዳእታ ስምዒትካ ካብ ምድኻምን ካብ ምጽቃጥን ወጻኢ ዝረብሖ ነገር የለን ስለዚ ካብቶም ኣብ ክትዕን ህለኽን ዘእትውኻ ሰባትን ኩነታትን ርሕቕ ምባል ንኣእምሮኣዊ ስምዒትካ ክዕቅበልካ እዩ ካልኣይ ድማ ኣሉታዊ ሓሳባት ዘይምግንዛብ ኩሉ ግዜ ብዛዕባ ዘይተዓወተልካን ዘፍርሐካን ነገር ምሕሳብ ስምዒታዊ ዓቕምካ ናይ ምምጣን ዓቢ ሓይሊ ኣለዎ ኣሉታዊ ሓሳባት ንኸይመጹኻ ክትዓክቶም እኳ እንተዘይኽኢልካ ነቲ ሓሳባት ንጎኒ ብምግዳፍን ናብ ኣዎንታዊ ብምቕያርን ግን ስምዒትካ ንኸይበርስ ክትከላኸል ትኽእል ኢኻ ሳልሳይ ስምዒትካ ምትንፋስ ነቲ መዓልታዊ ዘጋጥሙኻ ስምዒታዊ ወጥሪ ንምንካይ መንፈሳዊ ንጥፈታት ምልምማድ ጸሎት ምግባር ካብቲ ልሙድ ከባቢ ወጻኢ ፍታሕ ምባልን ንሓደ እሙንን ንልብኻ ዝቐርብን ሰብ ስምዒትካ ምክፋልን ኣዝዩ ይሕግዝ ነዞም ነጥብታት እዚኦም ብምትግባር ስምዒትካ ክትዕቅብ ከለኻ ካብቶም ዘይጥቀሙሎም ሰባት ብዝበለጸ ንቕድሚት ክትስኩም ኢኻ ስለዚ ስምዒትካ ክቁጠብ ኣለዎ ካብቶም ኣብ ህይወትካ ክትቁጥቦም ዝግባኣካ እቲ ሳልሳይ ድማ ዓቕምኻን ሓይልኻን ምቁጣብ እዩ ኣብ ህይወትና ካብቶም ድሩታት ነገራት ሓደ ዓቕምና እዩ ነቶም ክትገብሮም ዝግባኣካ ነገር ከይገበርካ ድኻምን ድቃስን ጥራይ ዝስምዓካ እንተኾይኑ ዓቕምኻ ይባኽን ኣሎ ማለት እዩ ሓይልኻ ንምቁጣብ ካብ ዝሕግዙኻ ነገራት እቲ ቀዳማይ ነቲ ንቑሕን ሓድሽን ሓይልኻን ኣብ ተገዳሲ ነገር ምውዓል እዩ ኣንጊኻ ተሲእኻ ሓድሽ ዓቕሚ ብዘለወካ እዋን ነቲ ሓይልኻ ኣብቶም ቀንዲ ክትሰርሖም ዘለውኻ ነገራት ክተውዕሎ ኣለካ ነቲ ናይ መጀመርታ ሓይልኻ ኣብ ዘይረብሕ ነገራት እንተደኣ ብኺንካዮ ጸኒሕኻ ነቲ ኣገዳሲ ነገር ንምስራሕ ተወሳኺ ሓይሊ ስለትደሊ ድኻም ከጋጥመካ ግድን እዩ ካልኣይ ድማ እኹል ድቃስ ምርካብ ክንደይ ዝኣክል ብርቱዕ እኳ እንተኾንካ መዓልታዊ ክትረኽቦ ዝግባኣካ እኹል ድቃስ እንተዘይረኺብካ ዓቕምኻ ክትዕቅብ ኣይትኽእልን እኹል ዕረፍትን ድቃስን ሓይልኻ ንኽትእክብ ይኽእለካ ለይቲ ከይደቀስካ ምዚኻ ኣንጊኻ ክትስእ ከለኻ እኹል ድቃስ ዘይምርካብካ እቲ ዝዓበየ ስሕተት እዩ ሳልሳይ ስፖርት ምስራሕ ስፖርት ክንሰርሕ ከለና እኳ ሓይሊ እንተውፃና እዚ ግን ምብኻን ኣይኮነን እቲ ናይ ሎሚ ድኻም ንጽባሕ ንጡፍን ብርቱዕን ንኽትኸውን
ዓቢ ዓቕሚ ዝፈጥረልካ ስፖርት ዝሰርሑ ሰባት ኣካላቶም ብርቱዕ ጥራይ ዘይኮነስ ኣእምሮኦምን ንቑሕ ስለ ዝኾነ ሓይሎም ይዕቅቡ ነዞም ነጥብታት እዚኦም ብምትግባር ሓይልካ ክትዕቅብ ከለኻ ካብ ካልኦት ንላዕሊ ፍርያማ ክትኸውን ትኽእል ኢኻ ስለዚ ዓቕምካ ክቁጠብ ኣለዎ ህይወት ቀዳማይን መወዳእታን ዕድል እያ ህይወት ናይ ሓንሳብ ዕድል ጥራያ ስለዚ ብግቡእ ንበራ ይብል ሓደ ዘይተፈልጠ ጸሓፊ ሎሚ ክንገብሮም ዘይከኣልና ነገራት ንጽባሕ ከም እንገብሮም ብምሕሳብ ጊዜን ዕድልን ክመቻቸወልና ንጽበ ህይወት ግን ከም ኣይኮነትን ህይወት ማለት ንሓንሳብን መወዳእታን ትወሃብ ዕድል እያ ሓንሳብ ካብ ኢድካ ከወፀ ድማ ደጊማ ኣይትምለስን ነዚ ሓንሳብ እትረኽባ ዕድል ብተፈላለዩ ምኽንያታት ከይተጠቐምካላ ንኸይትሓልፍ በሊሕ ኹን ነዛ ህይወት እዚኣ ብደስታ ንምንባር ሃብታም ክትኸውን ኣይድልካን ኩሉ ዝፈልጥ ክትኸውን ኣይድልካን ዝነኛ ክትኸውን እውን ኣይድልካን ነቲ ሓዲግ እኳ ዝኻደ ሰብ ክትመልሶ ኣይድልካን እትደልዮ ኩሉ ክትረክብ እውን ግድን ኣይኮነን ብኩሉ ሰብ ተፈታዊ ክትኸውን እውን ኣይድልካን ኣብ ዝኾነ ሃገር ከይድካ ክትነብር እውን ግድን ኣይኮነን ሎሚ ህይወትካ ብደስታን መምራሕ ክትውስን ትኽእል ኢኻ ብዘለካ ነገር ተሓጎስ ነቲ ዘይብልካ ንምርካብ ግን ትጋሃዝ ዝመልኦ ስራሕ ሎሚ ኣብቶም ዘለውካ ፈተውቲ ብምትኳር ሕጉስ ኩን ነቶም ዝሓረቑካ ሰባት ድማ ምሕዳግ ክትለምድ ኣለካ ሎሚ ኣብ ኢድካ ዘሎ ስራሕ ብደስታን ብትግሃትን ስርሓዮ እንተኾነ ግን ንዝበለፀ ነገር ብምውጣን ብዕላማ ንበር ሎሚ መንነትካ ብምቕባል ምስ ርእስኻ ተዓረቕ ነቲ ክመሓይሽ ዝግባእ ድኽመታትካ ግን ከየቋረፅካ ንምቕያሩ ስራሕ ሎሚ ናብ ዕላማኻ ክሳብ እትበፅሕ በቲ እትጓዓዞ ዘለኻ መገዲ ተሓጎስ ናብቲ ዝለዓለ ደረጃኻ ክሳብ እትበፅሕ ድማ ስጉምትኻ ቀፅል ከም ሞት ዝቁፀር ህይወት ማለት ክሳብ መወዳእታ ህይወትካ እትኽተሎ ዕላማ ከይሃለዎ ምንባር ከም ሞት ዝቁፀር ህይወት ማለት ክሳብ መወዳእታ ህይወትካ እትኽተሎ ዕላማ ከይሃለወካ ምንባር ከም ሞት ዝቁፀር ህይወት ማለት ርእስኻን ስራሕኻን ኣብ ምምሕያሽ ካብ እተተኩር ብዛዕባ ሰባት ጥራይ ክትሓስብን ክትዛረብን ክትነብርን ከለኻ እዩ ከም ሞት ዝቁፀር ህይወት ማለት እንተ ሓደ ኣብ ሓደ ሰብ እኳ ኣዎንታዊ ፅልዋ ከይገበርካ ክትሓልፍ ከለኻ እዩ ከም ሞት ዝቁፀር ህይወት ማለት በብመዓልቱ ከይተለወጥካ ኩሉ ግዜ ኣብ ሓደ ተሓሳስባን ቦታን ተደጉልካ ክትነብር ከለኻ እዩ ከም ሞት ዝቁፀር ህይወት ማለት ክሳብ ምልቓቕ ዘይትኽእል ደረጃ ብፍርሒ ተኣሲርካ ክትነብር ከለኻ እዩ ከም ሞት ዝቁፀር ህይወት ማለት ኣብ ልዕሊ ሰባት ቂም ሒዝካ ብኹቱር ጽልኢ ውሽጥኻ እናነደደ ክትነብር ከለኻ እዩ ከም ሞት ዝቁፀር ህይወት ማለት ሓደ ሰብ ስለ ዝደፍኣካ ወይ ስለ ዝሓደገካ ጥራይ ጽባሕ ክትርኢ ክሳብ ዘይትኽእል ስቡር መንፈስ ሒዝካ ክትነብር ከለኻ እዩ ስለዚ ህይወትካ ብግቡእ ንበራ ንሎሚ ዘዳለኹልኩም እዚ ነይሩ እንተፈትሕኩሞ ጥራሕ ላይክ ስድራ ናይ ዝኦም ነገር ቻናል ተዘይኮንኩም ድማ ከምዚኦም ዝበሉ ጠቃምቲ ቪድዮታት ንኽበፅሕኩም ሰብስክራይብ ብምግባር ኣባል ስድራ ክትነኹኑ ይቕኒለይ